ሰላም ሰላም ተኸታተልቲ መደብ ኤኬ ድሮይድ፣ ከመይ ጸኒሕኩም? ሎማዓንቲ ሓንቲ ቪድዮ ሒዘልኩም መጺአ ኣለኹ። ንሳ ኸኣ ከመይ ጌርና ፎቶና ከም ነቀናብሮ ከርእየኩም እየ ማለት እዩ። ሓራይ፣ ፎቶና ከምቲ ዝበልኩም ንኽነቀናብሮ ተድልየና ኣፕሊኬሽን ኣላ። ንሳ ካብ ፕለይ ስቶር ብቐሊሉ ዳውንሎድ ክንገብራ ንኽእል ኢና። ኣብ ፕለይ ስቶር ንኣቱ፣ ኣብ ሰርች መግበሪ ፒክስ ኣርት ኢልና ንጽሕፍ ማለት እዩ። ፒክስ ኣርት ኢልና ሰርች ከም ጽሒፈልኩም ዘለኹ ሰርች ንብላ። ሓራይ፣ ብኸምዚ መልክዑ ከምጸልና እቲ ኣፕሊኬሽን ኣብዚ ቅድሚት ዘላ ፒክስ ኣርት ትብል እያ ማለት እዩ። ፒክስ ኣርት ፎቶ ኤዲተር። ሕጂ ኣነ ኢንስቶል ስለ ዝገበርክዋ ንስኻትኩም ኢንስቶል ግበርዋ። ሕጂ ኦፕን ክብላ እየ ማለት እዩ። ሓራይ፣ እቲ ኣፕሊኬሽን ከምዚ ገይራ እያ ክትከፍት። ሓራይ፣ ጽቡቕ፣ እቲ ኣፕሊኬሽን ከምዚ ገይራ ከፊታልና ኣላ። ኣብዚ ቀዳምነት ንገብሮ ነገር ኣብዚ ኣብ ታሕቲ ናይ ፕላስ ምልክት ብሕብራዊት ኣምጺልና ኣሎ፣ ኣብኣ ኢና ክንጸቅጥ ማለት እዩ። ሓራይ፣ ከምዚ ምስ ኣምጻልና ቁሩብ ንታሕቲ ክንወርድ ኢና። ኣብዚ ፒክ ካንቫስ ዝብል ዘሎ ኣብዚ ምልክት ገይረሉ ዘለኹ ኣብኣ ሓንሳብ ክንጸቅጥ ኢና። ሓራይ፣ ካብዚ ቀጺልና ኣብዚ ላዕሊ ናይ ሬክታንግላት ቅርጺ ኣምጺልና ኣሎ። ስለዚ ናብ መወዳእታ ከይድና ኣብዚ ጸግዒ ካስተም ትብል ኣላ። ኣብዛ ካስተም ትብል ዘላ ሓንሳብ ንጸቅጥ ማለት እዩ። ኣብዚ ሳይዝ ክንመርጽ ስለ ዝበልናዮ ሳይዝ ምረጹ ይብለና ኣሎ። ስለዚ ኣብታ ቀዳመይቲ ኣብዚኣ ማለት እዩ። ዊድዝ እዚኣ ንሳ ስፍሓት ማለት እዩ። 1982 ምረጹ። ኣብታ ካልኣይቲ ቁመት ከኣ 2643 ምረጹ ማለት እዩ። ኦኬ በልዎ ምስ መረጽኩም። ድሕሪኡ ኣብዛ ናይ ኣሮው ምልክት ዘላ ብቐያሕ ሕብሪ ኣብኣ ሓንሳብ ንጸቅጥ ማለት እዩ። ሓራይ፣ ናብዚ ከምጻና እዩ። ሓራይ፣ ኣነ ሞባይለይ ክጠውያ እየ ማለት እዩ። ንኸምዚ እቲ ፎቶ ቁሩብ ዝቐርበኩም ድሕሪ ኮይኑ ብክልተ ኣእዳውኩም እንዳገበርኩም ከምዚ ጌርኩም ዙም ኢን ዙም ኣውት ክትገብርዎ ትኽእሉ ኢኹም ማለት እዩ። ኣነ ንኣብነት ከምዚኣ ክገብራ እየ። ሓራይ፣ ጽቡቕ። ካብዚ ቀጺልና ንገብሮ እንታይ እዩ? ጽቡቕ ጌርኩም እንድሕር ደኣ ተኸታቲልኩምኒ እቲ ስቴፓት ኣዝዩ ቀሊል እዩ። ኣብ ዝሓጸረ ግዜ እውን ኮለል መለል ከይበልኩም ቀልጢፍኩም ኤዲት ክትገብርዎ ትኽእሉ ኢኹም ፎቶኹም ማለት እዩ። ሓራይ፣ መጀመርያ ኣብዚኣ ንገብራ ናይ ፎቶ ምልክት ኣላ፣ ኣብዚኣ ምልክት ገይረላ ኣለኹ፣ ንዓ ሓንሳብ ንጸቕጣ። ሓራይ፣ ኣብዚ ፎቶን ስቲከርን ዝብል ኣምጺልና ኣለዉ፣ ፎቶ ንመርጽ ማለት እዩ፣ ተቐዳመይቲ። ሓራይ፣ ከምዚ ምስ ኣምጻልና ኣብዚ ዘድልየና እንታይ እዩ? እዚ ዝረኣየኩም ዘሎ ዝጸለምቲ ሕብሪ ናይ ቀለም ምልክት ንሱ ከምኡ ከድልየኩም እዩ ማለት እዩ። ስለዚ ከምኡ እንተዘይሃልይኩም ኣብ ዲስክሪፕሽን ከቐምጠልኩም እየ፣ ኣብኡ ኣቲኹም ዳውንሎድ ትገብርዎ ማለት እዩ። ምናልባት ንገሊኹም ዲስክሪፕሽን ዘይትፈልጥዎ እንድሕር ኮይንኩም ኣብ መወዳእታ እዛ ቪድዮ ከመይ ጌርኩም ዳውንሎድ ከም ትገብርዎ ከርእየኩም እየ ማለት እዩ። ሓራይ፣ ሕጂ ንኣብነት እዚኣ ክመርጽ እየ ኣነ። ሓራይ፣ ኣብዚ ክሮፕ ግበርዎ ይብለና ኣሎ። ስለዚ ኣብዚ ንቆርጾ ነገር የብልናን፣ ከይትቆርጽዎ ንስኻትኩም እውን ማለት እዩ። ወላ ሓንቲ ነገር ከይተንከፍና ኣብዛ ናይ ራይት ምልክት ራይት ንብላ ማለት እዩ። ሓራይ፣ ጽቡቕ፣ ናብዚ ኣምጺልና ኣሎ። ኣብዚ ናይ ጠዋይ ምልክት ኣምጺልና ዘሎ ብኣ ሒዝና ነዛ ፎቶ ናብ ድላይና ክንጠዋውያ ንኽእል ኢና ማለት እዩ። ስለዚ ኣነ ንኸምዚ ገጻ ክገብራ እየ ወይ ከዓ ንኸምዚ። ሓራይ፣ ጽቡቕ። ኣብዚ ኣብቲ ኮርናዕ ኣብ ኣርባዕተ ኮርናዕ ነጥቢ ነጥቢ ኣምጺልና ዘሎ ብኡ ብምሓዝ ከዓ ሳይዙ ክነዕብዮ ንኽእል፣ ክነንእሶ እውን ንኽእል ማለት እዩ። ከምዚ እንዳገበርና ጽቡቕ። ሓራይ፣ ንኣብነት ከምዚኣ ኣነ ደልየ ኣለኹ ንበል። ንስኻትኩም ሳይዝኩም እታ ተዕግበኩም ንዓኹም መሪጽኩም ግደፍዋ ማለት እዩ። ክሳብ እታ ትደልይዋ ግን ከምዚ ጌርኩም እንዳናእስኩም እንዳዕበኹም ክትመርጹ ትኽእሉ ኢኹም፣ እንዳጠዋወኹም ማለት እዩ። ሓራይ፣ ጽቡቕ። ሕጂ ዝረኣየኩም እንተ ደኣ ኣሎ እቲ መስመር ገይሩ ኣኽቢብልና ኣሎ ማለት እዩ። ርቡዕ ኮርናዕ ገይርዋ ኣሎ። ስለዚ እቲ መስመር ክነጥፍኦ ምእንቲ ካብቲ መስመር ወጻኢ ማለት እዩ ሓንሳብ ንጸቅጥ ማለት እዩ። ብዝኾነ ቦታ ንኣብነት ኣብዚ ክጸቅጥ እየ ኣነ። ሓራይ፣ ጠፊኡለይ ኣሎ። ጽቡቕ። ሓራይ፣ ካብዚኣ ቀጺልና ንገብራ እንታይ እያ? እንደገና ተመሊስና ነዛ ፎቶ ነዛ ከምዛ ጸላም ሕብሪ ክንመርጽ ኢና ማለት እዩ። ስለዚ ናብታ ፎቶ ንኸይድ፣ መጀመርያ ፎቶ ዝብል ንመርጽ። ሓራይ፣ እታ ፎቶ ኣብዚ ኣላ ማለት እዩ። እታ ስእሊ እታ ጸላም ሕብሪ ኣብዚ እውን ሕጂ እውን ዝኾነ ከይቆረጽና ራይት ንብላ። ሓራይ፣ ከምዚ ገይረ ኣነ። ሓራይ፣ ሕጂ እዛ ፎቶ በይና ቁሩብ ክትቀጥን ስለ ዝኾነት ነቲ ፎቶ ኩሉ ዘይክትኣኽሎ ትኽእል እያ። ስለዚ ካልኣይቲ ከምዚ ገይረ ወሲኸ ቁሩብ ከርጉዳ እየ ማለት እዩ። እቲ ፎቶ ከይቁረፀኒ ምእንቲ እዩ። ንስኻትኩም ሓንቲ ተኣኽለኒ ትብል ተኾንኩም በቃ ካልኣይቲ ምውሳኽ የድልየኩምን እዩ። ሓራይ ሕጂ እውን ነዚ መስመር ንኸጠፍኣልና ኣብ ዝኾነ ቦታ ንፅቀጥ። ፅቡቕ። ሓራይ ከምዚኣ ኣነ ፈትየያ ኣለኹ። ካብዚኣ ቀፂልና ንገብራ ኣብዛ ኣንጎሎ ምልክት ገይረልኩም ኣለኹ። ኣብኣ ሓንሳብ ትፀቕጡ። ከምዚ ምስ ኣምፃልና ኣብዚ ኖር ዝብል ዘሎ ምልክት ገይረላ ኣለኹ። ኣብኣ ሓንሳብ ትፀቕጡ። ድሕሪ ኣማራፂ ምስ ኣምፃልኩም XOR ትብል ኣምፂልና ኣሎ። ኣብዚኣ ንዓ ሓንሳብ ንፀቕጣ ማለት እዩ። ድሕሪ ንዓ ምስ ፀቐጥኩማ እቲ ፀሊም ሕብሪ ክጠፍእ እዩ። እንድሕር ናትኩም እውን እንድሕር ጠፊኡ ፅቡቕ ኣለኹም ክሳብ ሕጂ ማለት እዩ። ካብኡ ብምቕፃል ካብዚ ከይወፃና ኣብዚ ናይ ሰለስተ ነጥቢ ምልክት ኣሎ በቲ ኩርናዕ ንዓ ንፀቕጣ። ሕራይ ሕጂ መርጅ ዝብል ኣሎ ኣብዚ ሳልሳይ መርጅ ንብሎ። ሕጂ እተን ላየር ክልተ ዝነበራ ናብ ሓንቲ ተፀንቢረን ኣለዋ ማለት እዩ። መርጅ ምስ በልናየን ናብ ሓንቲ ፀንቢርወን ሓዊስወን ማለት እዩ። ፅቡቕ። ካብዚ ቀፂልና ኣብዚ ላዕሊ ናይ ፕላስ ምልክት ኣላ፣ ንዓ ንፀቕጣ ወይ ከዓ ናይ ተርብመሮ ምልክት። ሕራይ ኢምፕቲ ሌየር ትብል ዘላ እታ ቀዳመይቲ ንምረፃ። ሕራይ ሓዳሽ ሌየር ወሲኽና ማለት እዩ። ሓንቲ ነይራ፣ እዚኣ ጥራይ ነይራ፣ ስለዚ ክልተ ኮይነን ኣለዋ ማለት እዩ። ኣብዛ ኮርናዕ ሓንሳብ ንፀቅጥ ማለት እዩ። ሕራይ ሓቢእልና ኣሎ ማለት እዩ። ነዚ ካብዚኣ ቀፂልና ኣብታ ናይ ዓንተወይ ፎቶ ትብል ዘላ ናይ ፎቶ ምልክት ኣብኣ ክንፀቅጥ ኢና ማለት እዩ። ሕራይ ፎቶ ሕጂ ኣብዚ እታ ትደልይዋ ፎቶ ኢኹም ክትመርፁ ማለት እዩ። ንኣብነት ኣነ እዚኣ መሪፀ ኣለኹ ማለት እዩ። ሕራይ እዛ ፎቶ እዚኣ ክትቆርፅዋ እንተደሊኹም ሕጂ ግን ክትቆርፅዋ ትኽእሉ ኢኹም ማለት እዩ። ብኢድኩም እንተደሊኹም ከምዚ ጌርኩም እንዳሓዝኩም ከም ድላይኩም ክትገብርዋ ትኽእሉ ኢኹም። ወይ ከዓ በዚ ወሰን ኣማራፂ ኣምፂልኩም ኣሎ ናይ ባዕሉ ማለት እዩ። ከምዚ እንዳገበርኩም እቲ ሳይዝ ባዕሉ ወሲንዎ ኣሎ። ንኣብነት ናይ ኢንስታግራም ኣለኩም፣ ናይ ፌስቡክ ፖስት እንድሕር ደሊኹም ኣብዚ ኣለኩም፣ ናይ ትዊተር ወይ ከዓ ናይ ዩቲዩብ እንድሕር ደሊኹም ከዓ ኣብ ታሕቲ ኣለኩም ማለት እዩ። ስለዚ ኣነ ካብዚ ሓደ መሪፅኩም ክተብሉ ትኽእሉ ኢኹም። ኣነ ከም ዘላታ ክገድፋ እየ። ሕራይ ኣይቆረፅኳ እንተለኹ ንስኻትኩም መሪፅኩም ምስ ወዳእኹም ራይት በልዋ ማለት እዩ። ሕራይ ፅቡቕ ናብዚ ኣምፂለይ ኣሎ። ነዛ ስእሊ እውን ከምቲ ዓንተወይ ዝገበርናዮ ከም ድላይና እንዳግጀፍና እንዳዕበናን እንዳነኣስናን ማለት እዩ። እንዳጠዋወናን ከምታ ደስ ትብለና ክንገብራ ንኽእል ኢና ማለት እዩ። ንኣብነት ከምዚ ጌርኩም ሕጂ እዛ ፎቶ እዚኣ ምስ እዚ ብድሕሪት ዘሎ ማዕረ ክንገብራ ኣለና ማለት እዩ። ንኣብነት ሕጂ ይኽውሎ ስለ ዘሎ ነዚ ንኽረኣየና እንታይ ንገብር? ኣብዛ ኣንጎሎ ንመፅእ እሞ ሕራይ ነዚ ኦፓሲቲ ዝብል ዘሎ ኣብዚ ታሕቲ 100% ዝነበረ ቁሩብ ክንቅንሰሉ ኢና። ሕራይ ፅቡቕ ከምዚ ኣምፂልና ኣሎ። ሕጂ ቁሩብ ይረኣየና ኣሎ። ስለዚ እቲ ሳይዝ ንምውሳን ይጠቕመና ማለት እዩ። እዚ ከምዚ ጌርኩም ኣብ ዝደለኹማ ተቐምጥዋ ማለት እዩ። ሕራይ እስኪ ከምዚኣ ፅብቕቲ ኣላ መስለኒ። ኣነ መሪፅኩም ምስ ወዳእኹም ኣብታ ደስ ትብለኩም ኣቐምጥዋ እሞ እቲ ሄሲስናዮ ዝነበርና ንኽንመልሶ ኣብዛ ምልክት ገይረልኩም ዘለኹ ንፀቅጥ ሓንሳብ ነዚ ኦፓሲቲ 100% ንገብሮ ማለት እዩ፣ ንመልኦ። ስለዚ ደሚቓትልና ኣላ ሕጂ። ሕጂ ኣብዚኣ እንታይ ኢና ክንገብር? ነዛ ኖር ትብል ዘላ ኣብዚኣ ምልክት ገይረላ ዘለኹ ንዓ ሓንሳብ ንፀቕጣ ማለት እዩ። ድሕሪኡ ኣብዚ ላይትን ትብል ዘላ ነዛ ምልክት ገይረላ ዘለኹ ንዓ ንፀቕጣ። ሕራይ ከምዚ ትሪእዎ ዘለኹም እታ ፎቶ በቲ ናይቲ ቀለም ምልክት ፎቶ ቅርፃ ቀይራ ኣላ ማለት እዩ። ሕጂ ነዚ ንሕባዮ እሞ ነዚ ንስሓቦ ንድሕሪት ኣብዚኣ ንፀቕጣ። ሕራይ ፅቡቕ። ሕጂ ሳይዝ እንድሕር ደኣ ዘይዓገብኩም ኮይንኩም ወይ ከዓ እታ ፎቶ ክትዕርይዋ እንተደሊኹም ከምዚ እንዳገበርኩም ክትዕርይዋ ትኽእሉ ኢኹም ኣብዚ ሒዝኩም ማለት እዩ። ከምዚ ጌርኩም እንዳረኣኹም ሕራይ ናተይ ፅብቕቲ ትመስል ኣላ ማለት እዩ። እታ ፎቶ እንተደሊኹም ከምዚ ጌርኩም እውን ክትጠዋውይዋ ትኽእሉ ኢኹም ማለት እዩ። ሕራይ ኣነ መሪፀ ወዲአ ኣለኹ ማለት እዩ። ስለዚ እዚ መስመር ክጠፍኣልና ኣብ ዝኾነ ቦታ ንፅቀጥ እሞ ሕራይ ሕጂ ጠፊኣ ኣላ። ፅቡቕ። ካብዚ ቀፂልና ንገብሮ ኣብዚ ኮርናዕ ናይ ኣሮ ምልክት ኣላ፣ ኣብኣ ሓንሳብ ንፀቅጥ ማለት እዩ። ሕራይ ኣብዚ ኤዲት ኢሜጅ ዝብል ዘሎ ንፀቅጥ። ሕራይ ናብዚ ሒዝና መፂ ኣሎ። ኣብዚ እንታይ ኢና ክንገብር? ነዛ ፎቶ ክነፀባብቓ ኢና ማለት እዩ። ኣብዚ FX ዝብል ዘሎ ወይ ከዓ ኤፌክትስ ዝብል ዘሎ ኣብኣ ሓንሳብ ንፀቅጥ። ሕራይ ንድሕሪት ናብ መወዳእታ ከይድና ኣብዚ ሎሞ ትብል ኣላ፣ LOMO ማለት እዩ። ንዓ ሓንሳብ ንፀቕጣ ማለት እዩ። ወይ ከዓ ንስኻትኩም ካብዚ ዝፈተኹሞ እንድሕር ዳ ረኺብኩም ክትመርፁ ትኽእሉ ኢኹም። ኣነ ግን እዚአን ይመርፀልኩም ማለት እዩ። ነዛ ሎሞ ትብል ዘላ ቁሩብ ጸልሚታ ስለ ዘላ ደጊምና ንጸቕጣ ማለት እዩ። ኣብቲ መስመር መስመር ገይርዎ ዘሎ ንዓ ደጊምና ንጸቕጣ። ሓራይ ከምዚ ገይሩ ከምጻልና እዩ። ነዚ ናብ 0 ንመልሶ ማለት እዩ። ነዚኣ እውን ናብ 0 ንመልሳ ክልቲአን ማለት እዩ። ሓራይ እዚ ኸዊልና ዘሎ ንኽነጥፍኦ ወይ ከዓ ንኽነውርዶ ኣብዚኣ ሓንሳብ ንጸቅጥ ማለት እዩ። ሓራይ ኣጠፊኡ ኣሎ። ሕጂ ነዛ ፎቶ እንተሪኹማ ካብቲ ዝነበረቶ ተሓይሽ ሕጂ ሕብራ ጽቡቕ ኣላ ማለት እዩ። ንስኻትኩም ካብ ዝደለኹሞ መሪፅኩም ክትገብሩ ትኽእሉ ኢኹም ማለት እዩ። መሪፅኩም ምስ ወዳእኹም ኣብዛ ናይ ራይት ምልክት ኣብኣ ሓንሳብ ተሃርሙ ማለት እዩ። ሓራይ ጽቡቕ። ከምዚ ገይራ ኣምፂልና ኣሎ። ኣብዚ ምናልባት ንስኻትኩም እዚ ቦታታት እንድሕር ዳ ተዘይፈቲኹሞ እቲ ተረፍ ዘሎ ማለት እዩ ጫፍ ጫፍ ክትቆርፅዎ ትኽእሉ ኢኹም። ኣብዚኣ ቱልስ ትብል ዘላ ትጸቕጡ። ድሕሪ ክሮፕ ትብል ኣላ ኣብዚኣ ሓንሳብ ትጸቕጡ። ስለዚ ከምዚ ከምዚ ጌርኩም መሪፅኩም ምስ ወዳእኹም ራይት ትብልዋ ማለት እዩ። ኣነ ይቆርፃኒ። ስለዚ፣ ንስኻትኩም ግን እንድሕር ክትቆርፅዋ ደሊኹም ከም ዘረኣኹም ጌርኩም ቆሪፅኩም ራይት ትብልዋ ማለት እዩ። ሓራይ ጽቡቕ። ሕጂ እታ ፎቶ ሕብሪ መሪፅናላ ኣለና ማለት እዩ። ካብዚ ቀፂልና ወዲእና ስለ ዝኾንና፣ ወይ ድማ ንስኻትኩም ምናልባት ኣብዚ ብዙሕ ነገራት ስለ ዘሎ፣ ኣቲኹም እንዳረኣኹም እንዳፈተንኩም ባዕልኹም ክተፀባበቕዋ ትኽእሉ ኢኹም እዛ ፎቶኹም ማለት እዩ። ንኣብነት ፅሑፍ ኣሎ፣ ቴክስት ክትገብርሉ ትኽእሉ፣ ስቲከር ተደሊኹም፣ ክትገብሩ ትኽእሉ፣ ብዙሕ ነገር ኣሎ ክትገብሩ ትኽእሉ ኢኹም። ኣነ ግን ወዲየ ኣለኹ ማለት እዩ። ሴቭ ንክንገብራ ኣብዛ ናይ ኣሮው ምልክት ኣብ ላዕሊ ዘላ ብፃዕዳ ንዓ ንፀቕጣ ሓንሳብ ማለት እዩ። ሓራይ ከምዚ ገይሩ ከምፃልና እዩ ማለት እዩ። ኣብዚ ሴቭ ዝብል ኣሎ ብታሕቲ፣ ንዓ ሓንሳብ ንፀቕጣ። ሕጂ እውን ኣብ ታሕቲ ሴቭ ትብል ኣላ፣ ሴቭ ንብላ። ሴቭ ቱ ጋለሪ ኢልና ኣሎ። ስለዚ ሴቭ ጌርና ወዲእና ኣለና ማለት እዩ። ንኣብነት ኣብ ጋለሪ ከይድና እንድሕር ርኢናያ፣ ሓራይ ስለዚ እታ ፎቶ ነዚኣ ትመስል ማለት እዩ። ከም ትሪእዋ እዛ ፎቶ ብጣዕሚ ጽብቕቲ መፂኣ ኣላ። እቲ ዋላ ምንጻሩ ጽቡቕ እዩ እቲ ፎቶ። ስለዚ ከምዚ ጌርኩም ዘለውኩም ፎቶታት ክተቀናብሩ ትኽእሉ ኢኹም ማለት እዩ ኣብ ፒክስ ኣርት ኣቲኹም። ሓራይ እዛ ቪድዮ እንድሕር ደኣ ፈቲኹማ ላይክ ሼር ግበሩለይ ማለት እዩ። ሓራይ እዛ ቪድዮ እንድሕር ደኣ ፈቲኹማ ላይክ ሼር ግበሩለይ፣ ኣነ እውን ካብዚ ብዝበለጸ ኣብ መጻኢ ንኽሰርሕ ማለት እዩ። ዝኾነ ሕቶ እንተ ደኣ ኣለኩም ከዓ ኣብ ኮመንት ጸሓፉለይ ማለት እዩ። ኣብ ቀጻሊ ቪድዮ ክሳብ ንራኸብ ሰላም።